ስነ ጥበብ ኣብ ምጽሓፍ ብዙሕ ኣይነበርኩን፣ ማለትሲ ከምዚ ኣብ ምውሳእ እዩ ነይሩ ሓይሊ። ኮይኑ ግን ሓደ ግዜ፣ ብርሃነ ክፍሉ ንዑ ዓርኩ ማለት እዩ፣ ዶክተር ነይሩ ኣብዚ ናይ እንዳስላሴ። ኣብኡ ኣውሎ ክትብል ኢኻ ይብለኒ። ኣውሎ ኸዓ ማለት እቲ ድምፀይ ደሓን እዩ፣ ኣውሎ ክብል ይኽእል እየ፣ ግን ብዙሕ ኣውሎ ኸዓ ኢለ ኣይፈልጥን። ማለት ከምዚ እኩብ ሰብ ማለት እዩ። ደሓር ኮይኑ ግን ምስ ኣስመሮም ሕድራይ ኣፋዊ ማለት ጽሒፎም ኣርባዕተ ፔጅ ትኸውን ሂቦምኒ። ምስ ሃቡኒ እሞ ኣውሎ በል ኮይኑ ዘሎ። ኣውሎ ባውዛ ኣብዚ ናይ ሽሕዋት እያ ዝመጽያ ዝጠቕመ። ነዛ ኣውሎ ተልኩ፣ ተልኩ። ሕጂ ብምሉእ ላይን ብምንታይ ትኸይድ? ብዜማ። ዜማ ነፍሲ ወከፍ ላይን ሲቲ ኣበሃህላስ ብዜማ እዩ ዝኸይድ። ተልኩ፣ ተልኩ፣ ኩላ ሰብ ጸጥ ኢላ። ወላ ሃመማሲ ብንፍራይ ተኒኻ ጸጥ፣ ጸጥ። ኣብ ስምዒት ኣትዮም ተጠቅዑ፣ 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 ተጠቅዑ። ረሲነ፣ ንረሰንኩ ምጽወት ሓንቲ ፔጅ ተሪፉ። ደየለ ስዕብ ኣምጻ ቢሉ ሃንደበት ቱታ! እቲ ማእከል ዳስ ቱታ! በዚ ብለካ ኣለኹ ናይ ሽሕዋ ከታርመ ዘላ ረሃጽ እዚ ባውዛ ነቲዐ ቱታ! ኢለ ጀሚረ ስዕብ። ዋ፣ ኣታ ተወዳ። እስራኤል ዶ ለካ ካብ ጎጎል መጺኻ ናብ ጽድፊ ዝል ወላ ምባል ኣብኒ። ምስ ረሰንኩ፣ ኣውርዶ፣ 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 ኣውርዶ። ካብታ ባዕለይ ኣጣቒዐ ኮፍ፣ ኮፍ ኢለ። ብርሃነ ክፍሉ ስዑ ካብ ረዘነ እኳ ተረኺቡ ኢሉ እታ ዝነበረት ቀጺባ ማለት ሓንቲ ፊሎ። ብዝኾነ ስዑ ኣብቲ ሕጹኖት ድሕሪ ወርሒ ማለት ይኸይድ ናብቲ እንዳ ሕጹኖት። ናብኡ ምስ ከነ ዓርክኻ ንዓ ራእዮ ዝገበርና ኢሎስ ነታ ንእሽተይ ተሓነቑ እኳ ንበቀሎም። ከምዚ ፋኒ ክሊፕ ገይሮም ኣብኡ በቃ ይስሕቑ ብምሎ። ስዑ ይመጽእ። ረዘነ ብለን፣ ጓይ፣ ጎድሪ እየ፣ ጎድሪ እየ፣ ንዓሞ። ኣብቲ እንዳ መርዓውትስ ከምዚ ገይሮም፣ ነታ ፋኒ ክሊፕ፣ ነታ ኣውሎ ዝበልካያ ከም ፋኒ ክሊፕ፣ በቃ፣ ከም ብኣኻ እዮም ክስሕቑ ዝውዕሉ እቶም ኣብቲ እንዳ ሕጹኖት። ኣብቲ እንዳ ሕጹኖት። ሕጂ እንደ ዝኸፍኣኹ፣ ከይደቀስኩ ሓዲረ። ምንሊት ብኣኻ ክሓስብ ማለት ቤተክርስትያን። ስዑ እንታይ መጸን ከምዚ መንክር ዝብል ኣርእስቲ የምጽእ። መንክር ትብል ኣርእስቲ ሂበ ብዛዕባ እታ ናታ ዘጋጠመት ማለት እዩ። ኣብ ናይ ድራማ ኮሜዲ ጽሒፈ። ኣብ ኮሜዲ ጽሒፈ ልክዕ ከም ታሽም ገይረ ናብ ኮሜዲ ሰሪሐ ማለት እታ ኣመጻጽኣ ዝነበረት ማለት እዩ። ሕጂ እቲ ኣመጻጽኡ ገሊኡ ምሸሎ ከምዚ ገሊኡ ሕማቕ ስኒ ጽቡቅ ካብ ገበርካ ሕጂ እቲ ወላ ንመጽሓፍ ኣላሚድኒ ሓፈሻዊ ኸዓ እታ መንክር ትብል ካብኡ እያ ተበጊሳ ማለት እዩ። ሕጂ ኣብቲ ዘጋጠመ ሃዋህው። ኣርእስቲ ናይታ ፊልም እያ ነይራ ማለት እዩ። ናይታ ኮሜዲ መንክር ትብል ገይረያ። ሽዑ ጽቡቕ ምስ ከደት ኣብ ዩቲዩብ ደሓን እዩ፣ መሸኻ ካልኣይ ክፋል፣ ሳልሳይ ክፋል፣ መንክር፣ መንክር፣ መንክር። ደሓር ይሪኦ። ተሓዋዊሱ እቲ ሽም ምሸሎ። ኣብ ገሊኡ ካለ ኮንካ ትጸንሕ፣ ኣብ ገሊኡ ትጸንሕ። ሽዑ ብሓደ ላይን ክኸይድ ይሕሸኒ ኢለ ሽዑ ኣብ ዝኾነ ፊልምታት፣ ኣብ ዝኾነ ዝሰርሖ ከም መንክር ገይረ እየ ዝሰርሕ ማለት እዩ። እዚ ስነጥበበኛ። ታፈገር። ለኽባዕ። ክንዲ ጽቡቕ ዝገበርኩልካ ገንዘብ የለይካ ንኽትከይድ? ንስኺ ኸ ማይ እኳ እንጌትሮ ጨብ ኣቢልክኒ። እወ፣ ጨብ ኣቢለካ። ኣነ ኸኣ ገንዘብኪ ጨብ ኣቢለኪ። ኣነ ኸኣ ቧዕ ኣቢለካ። መንከር ንስሙ ዝተክአ ሳጉኡ እያ። ድሕሪ እታ መንክር ኮይኑ ዝተዋስኣላ ኮሜድያ ብዝያዳ ለጊባቶም። ስምዒት ስነ ጥበብ ካብ እግሪ ተኽሉ ምስኡ ዝተሃንጸ እዩ። ፈለማ ኣብ መድረኽ ወጺኡ ዝተዋስኣሉ ተማሃራይ ቤት ትምህርቲ ዋርሳይ ይከኣሎ ኮይኑ ኣብ ሳዋ ኣብ ዝነበረሉ እዩ።